በቲ ፈይስ ገይረ፣ በኢሞ ገይረ፣ ብመሰንጀር ገይረ፣ ቫይበር እሞ ገይረ፣ በቲ ኢሞ ገይረ፣ ሰዲደልኪ ወረ፣ በፂሐ ዶ ኾነ፣ በፂሐ ዶ ኾነ፣ ብፌስቡክ ገይረ፣ ኣብፂሐልኪ ወረ፣ ብመሰንጀር ገይረ፣ ሰዲደልኪ ወረ፣ ኢሞ ቫይበር ገይረ፣ ሰዲደልኪ ነይረ፣ በቲ ስናፕቻት እውን ሰዲደልኪ ነይረ፣ ኣውቶቡሰይ ገይረ፣ ሰዲደልኪ እየ ወረ፣ ሰዲደ። ደጊመ ደጋጊመ ዮሃና፣ ዮሃና፣ ዮሃና። እንቋዕ ናብ መበል 31 በዓል ናጽነትና ብሰላም ኣብቅዓና እንዳበልና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው ዝተፈላለዩ ፕሮግራማት ብምኽንያት ጉንበት 24 ሒዝና እንዳመጻና ኢና። ሕጂ ድማ ከም መቐጸልታ ናይዚ ፕሮግራም ድማ ዓቢ ፍቱው ዝኾነ ኮሜድያን እየ ሒዘ መፂአ ዘለኹ። ዳዊት ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ነጓሪ። ሰላም ዲኹም? ሰላም። ግርም። ከመይ ኣሎ ቅነ ጉንበት? ጉንበት ጽቡቕ ኣሎ። ብጣዕሚ ጽቡቕ። ብጣዕሚ ጽቡቕ። ሕራይ። እንታይ ደኣ ሓሳብ ትሕትና ተርእየኒ ኣለኻ ደኣ ዳዊት? ኖ፣ ፍትሕቲ ሕባበ? ኢንተርቪው እንዲ ትርር ኢኻ ትብል። ጽቡቕ። ብጣዕሚ ጽቡቕ። እስከ ዕላልና ርዱእ እዩ። ቅነ ጉንበትና ከመይ ነሕልፎ ኣለና እዩ። መጀመርያ ደሓን እታ መበገሲት ሕክያና ክትከውን፣ 24 ጉንበት ንዓኻ እንታይ እያ እስኪ ዳዊት ሓወይ? እወ፣ መጀመርታ የቐንየለይ። 24 ጉንበት ማለት ከምዚ ምሕሳብ ገለ ከማን ዘድልዮ ኣይኮነን። 24 ጉንበት ማለት ሃገር ዝተፈጠረትሉ፣ ኩላህና ራህዋ ዝረኸብናሉ፣ ህዝቢ ኤርትራ ኸኣ ከም ህዝቢ፣ ከም ህዝብን ከም ሃገርን ናተይ ዝብላ ዓዲ ዝሓዘሉ፣ ብሓይሉ ብቕልጽሙ ናጽነቱ ዝረኸበላ ስለ ዝኾነ፣ ከምዚ በርዝደይ ናይ ኤርትራ እዩ። ስለዚ ቀሊል ነገር ኣይኮነን ማለት እዩ። ወዲ እታ ሃገር ኤርትራዊ ተኾንካ ኸኣ 24 ጉንበት ማለት ፍሉይ መዓልቲ ማለት እዩ። ብጣዕሚ ጽቡቕ። እወ። መንነትካ እዩ። ፋይናሊ፣ ንመንነትካ ኸኣ ማዕረ ክንደይ ክትኮርዐሉ ኣለካ ርዱእ እዩ ከም ትብሎ ዘለኻ። እስኪ ንሕና ኸኣ ኣብቲ ሞያ ናይ ጥበብ ኣለና። ኣብ ስነ ጥበብ ሃገርና ድማ ዓቢ ኢንዳስትሪ ነይርና ቅድሚ ናጽነት ኣብ ሜዳ ዝነበሩ ተኣሽሙ ዝሰርሕዎ ዝነበሩ ስነ ጥበባውያን። ጽልኦም ከመይ ነይሩ ኣባኻ? ጸልዮምኻ ዶ ትብል? እወ፣ ሕጂ ኣነ ሓቂ ዘረባ ንእሽትለይ እንደ ነይረ፣ ግን ኣነ ኣብ ሜድያ ነይረ። ኣብ ሜድያ ስለ ዝዓበኹ፣ ኣብ ዑበል ዝበሃል ማለት እዩ። ተጋደልቲ ማለት እዩ። እወ፣ እወ። ቤት ትምህርቲ ሰውራ። ሕጂ ጽልዋ ኣለዎ። ጽልዋ ማለት ሲ ከምዚ እቲ ኢንዱስትሪ ናይ ህዝባዊ ግንባር ዝነበረ ሲ ቀሊል ነገር ኣይኮነን ነይሩ። ሓበራዊ ስራሕ ነይርዎ። ሙሉእ መዓልቲ ብዛዕባ ኣርቲ ክሓስቡ እዮም ዝውዕሉ፣ ብዛዕባ እቲ ውድብ፣ እቲ ባህሊ ውድብ ዝበሃልስ ብምሉኦም እዞም ሕጂ ኣያታትና ዓበይቲ ቀለስቲ ናይቲ ሙዚቃ ዘለዉ ሲ ብምሉኦም ኣብኡ ዝፈረዩ እዮም። ስለዚ ይትረፍ ንዓና ጥራይ ዘይኮነስ ነቲ ባህሊ ዝበሃል ናይ ኤርትራ እውን ጸልዮምዎ እዮም። ኣባህላይ ተረዲኻ ኣለኻ? ሕጂ ቅድሚኡ ነይሩ እንድዩ ናይ ማትኣ ናይ ገለ ዓበይቲ። እዚ ሕጂ ንሕና ብታሪኽ ደኣ ንፈልጦ እምበር እዚ ዝበሃል ነገር ኣነ ሕጂ ናይ ሰውራ ክትብል ከለኻ ግን ኣነ ተጋደልቲ ሓንጊሮም ናይ ወትኸል ክስዕስዕ ከለኹ ይዝከረኒ። ይዝከረኒ ክብለካስ ቁሩብ ሃሳስ ምስሊ ኣለኒ። እወ። ሓንጊሮምኻ ተጋደልቲ ክስዕስዑ ከለዉ ዝፍጥረልካ ጠብላሕታ ቀሊል ነገር ኣይኮነን። በርከ ብንእሽትለኻ ከለኻ። ደሓር ኣብ ሓደ ጎቦ ይጽግዑ እሞ ብምልእኻ ትእከብ ባህሊ ከርእዩኻ ከለዉ ገለ፣ ዋላ ንኣሽቱ ንኹን ገለ ሃሳስ ምስሊ ግን ኣለኒ። ስለዚ ጽልዋ ነይርዎ እዩ። ጥዑም ኢኻ ደርፍታቶም። ፈቲኻ ጸሊእኻ ጥዑም ኢኻ። ናይ ብሓቂ። ፈቲኻ ጸሊእኻስ ጥዑም ደርፍታት እዮም ኣፍርዮም። ከምዚ ዝምኽነዮ ናይ ሃገር ስለ ዝኾነ ደይኮነስ ጥዑም ሙዚቃ እዩ ነይርዎም፣ ጥዑም ጥበብ ከኣ ነይርዎም። ብጣዕሚ ጽቡቕ። ኮሜድያንስ ከኣ ነይሮምና። እወ። እወ። ክድገሙ ከማን ደይክእሉ ብዘይ ምግናን እወ፣ እወ። ነይሮምና። ናብርኦም ከኣ ፍጹም ኮሜዲ ኮይኑ ከም ደይፈልጥ ከኣ ርዱእ እዩ። ማለትሲ ኣብ በረኻ ኮይንካ ማዕረ ክንደይ እዩ ማሕለኻታት ክህሉ ኣለዎስ ርዱእ ነገር እዩ። ታሪኽና እውን ድምስክሮ እዩ። ንስኻ ኣብ ቦታኦም ነይረ ተዝኸውንሲ ሽዑ እውን ኮሜድያን ምስ ኮንኩ ኢልካ ትሓስብ ዶ? እወ፣ ጥበብ ናይ ፈጣሪ እንዲ። ሕጂ ጥበብ ተሂብካ ኣምላኽካ ኣብ ዝሃለኻ ሃሊኻ ንዑ ኢኻ ተወሊድካ ማለት እዩ። ስነ ጥበባዊ ይውለድ እዩ። ይስራሕ ዘይኮነስ ይውለድ እዩ። ሄኖክሲ ካብ ግዜ ህፃንነትካስ ኣብቲ ጥበብ ነርካ ተወሊድካ ማለት እዩ። ሓውካ እኮ ኣሎ ንፉዕ ካልእ ድሽቅጥ። ስኻ ሸቐጥ ዶ ኣበኻያ ገዛ ማለተይ። ዋ፣ ደይድሌካ ባይ ድብለካ፣ ተዛረብ፣ እዚ እኮ ኢንተርቪው። ኖ፣ ኖ፣ ማለት ልግብ ኢሉ ክኸይድ ኢለ። ልግብ ኢሉ ክኸይድ እቲ ዘረባ ኢለ። ሕጂ እንታይ ድብለካ ዘለኹ? ኣብኡ ነይረ ተዝኸውን ከዓ ምኾንኩ እየ ዝብል ኣነ። እንታይ እሞ ንኸምኣ ኢለ እየ ተወሊደ። እምበር ምህሮ ፈቲነ፣ ኢንጂነር ክኸውን ኣብያ ቅብጫ። እምበርከ? ሸቐጥ ፈቲነ፣ ነጢረያ። ትሽቅጥ ነርካ ዲኻ ሓቂ? እወ፣ ፍትን ነይረ። ከምዚ ከቢድ እቲ ሸቐጥ ኣይትኽእሎን ኢኻ፣ ግን ይፍትን ነይረ። በዓል ማስቲካ፣ ፉል ገለ መለስ ፈቲነ፣ ኣይከኣልኩን። እንታይ እሞ ጽቡቕ ሒዝካ ትኣቱ ነርካ ኣብቲ ሽዑ እዋን? ወፍርቁ በልዖ፣ ፍርቁ ሸጦ፣ ፍርቁ። ሓደ መዓልቲ በለስ ሸይጠ ነይረ፣ ይሸይጥ ነይረ በለስ። በቃ፣ እንታይ እሞ ኣይሰመረለይን። ፍርቁ በሊዐዮ ተፈርፊዐ። ብድሕሪ ሸቐጥ ኣይኮነለይን ኢለ ገዲፈዮ ማለት እዩ። ሕጅስ ኣብኡ ነይረ ተድኾን ከዓ ኮሜድያን ምኸድኩ። ግድን ኣብቲ ኣርትስ ምሃለኹ። ብጣዕሚ ጽቡቕ ቤላ። ሓራይ፣ ከም ተኣሽሙኸ፣ ኣብ ጉንበት ገለ ብዙሕ ስነ-ጥበባዊ ስራሓት ይቐርብ እዩ ኣብ 24 ጉንበት። ዘዳለኻዮም ስራሓት ኣለዉ ዶ ቅድሚ ሕጂ? እወ፣ ኣነ እኳ ዘዳለኹም ኣይነበረን። ደዳለኹም ክብለካ ከለኹስ ብፍሉይ ዝተሰርሐ የለን። ግን ዝበዝሐ ስራሕ ምስ ወዲ ኳዳ ናይ ጉንበት ሰሪሐ፣ ዑደታት ዜረ ምስ ጉጅለ ባህለይ ማለት እዩ። ነፍሲ ወከፍ ዓመት ናይ ጉንበት ሲ ዝሓለፈ ዓመታት ይሳተፍ ነይረ፣ ብጀካ እዚ ኮሮና ዝዓፀዎ ማለት እዩ። ብጉጅለ ባህሊ ከዋኽብቲ ሪም በሎ፣ ከዋኽብቲ ሪም፣ እዋ። ብባህሊ በል፣ ብናይ ወዲ ኳዳ ከዓ ኣብ ስቴጅ ከዓ ሓደ ሓሙሽተ ሽዱሽተ ድኾን ድራማ ከዓ ናይ ደራስን ዳይሬክተርን ኤፍሬም ካሕሳይ ወዲ ኳዳ፣ እዋ። ናቱ ከዓ ሰሪሐ እየ። ንኣብነት ሓላው መሸላ ኣብ ዓሰብ ዝተሰርሐት ኣነ ማሕታ፣ መብሬ ገለመለ ኮይና ዝሰራሕናያ ኣላ። ኦኬ። ክንደይ ዓመተ ምህረት እዩ? 2013። 13። እዋ፣ 13። እዋ፣ ኦልሞስት 10 ዓመት። 11 ከምታት። ወይ 11 ወይ 13። ብጣዕሚ ጽቡቕ። ሕጂ ኸ ኣብዚ ዝመጽእ ዘሎ ጉንበታት ከ እንታይ ኢና ክንጽበ? እወ፣ ሕጂ እንታይ ድዩ እቲ ናይ ብዛዕባ ታሪክ ህዝባዊ ግንባር ክትዛረብ ተኾንካ ጥንቃቐ የድልየካ እዩ። ማለት ሲ ኣብዚ ኮሜዲ ጌርካ ገለ ዝስራሕ ኣይኮነን። ጥዑይ ስራሕ ክኸውን ኣለዎ። በርከት ታሪክ ትነግር ስለ ዘለኻ ነቲ ወለዶ እውን ሓደ መልእኽቲ ተሕልፈሉ ስለ ዘለኻ እቲ ወለዶ እዚ ታሪክ ክትጋገ የብልካን። እወ፣ ታሪክ ክትጋገ የብልካን። ሕጂ ብስምዒት መጺኻ ኮሜዲ ጌርካ ኣብ ዩቲዩብ ገለ ዝስቀል ኣይኮነን። ኣነ ከምኡ ኮይኑ ኣይስምዓንን እዩ። ክሰርሖም ዝደሊ ብዙሕ ብዙሕ ነገራት ኣሎ፣ ግን መጽናዕቲ የድልዮም፣ ዓቢ ዓቕሚ ሰብ የድልየካ፣ ዓቢ ምውሳእ የድልየካ። እዚ ናይ መድረኽ ግን ምስዚ ናይ ኮሮና ገለ ኣዳሊና ነርና። ምስዚ ናይ ኮሮና ግን ሕጽር ዝበለ ይመስለኒ እቲ መደብ ተዘይተጋገ። ተዋስኦ ክቐርብ ተሓሲቡ ነይሩ። ሕጂ ግን ኣብ ደርፍታት ጥራይ ዘድሃበ ይመስለኒ። ኣነ ኸኣ ደራፋይ ኣይኮንኩን ዝሓወይ፣ ደርፊ እየ። ይደርፍ ነይሩ ካብ ባይሎም ዘረባ ኣምጻኻ። ኣታ እዚ ክንደይ ግዜ ተሓቲተ እንታ ሄኖክ ሓወይ፣ ግን ኣይደርፍን እየ ነይረ፣ ንግደፋ። ትደርፍስ ነይርካ ኢኻ? ኣይደርፍን እየ ነይረ። ብገለ ዓዲ ከይድካ ገለ ይደርፍካ? ኣይደረፍኩን። ቁሩብ ከ ደኣ? ኣይደረፍኩን። ማለት ኣብ ብዙሕ ገሊጸ ስለ ዝኾንኩ እየ ሄኖክ ሓወይ። ኣብ ዓዲ ከይደ መርዓታት ገለ መለ ንደርፍ ነይርና እና ግን ደርፊ ኣይኮነን፣ ከም ደርፊ ትሕሰቦ። ደርፊስ ኣይኮነን ማለት እዩ። ንስኻስ ትደርፍ እንዲኻ? ንስኻ እኳ ትደርፍ ኢኻ፣ ሰማዕካ እየ፣ ግን ኣበይ? ኣብ ዝኾነ ዝተራኸብናዮ ገለስ ይመልቆካ እዩ ደርፍታት፣ ግን ነታ ናይ ሽላን ትመስል ኢኻ ትደርፋ። ነታ ናይ ቀልኣብ ትመስል። ሓቀይ? ከምኡ እዩ ዝስምዓኩም? እዎ። ንዓይ ተኣብል ዳዊት ሓወይ ከመይ ዝስምዕ ንክደርፎ ከሎ? እዎ። እቲ ምሳኻ ኮፍ ኢሉ ክደርፍ ከሎ? እዎ። ሰብ ተናዊጹ ኣሎ። እንታይ ይዛረብ ኣለኻ? ጫው ጫው ብሉልካ? በቃ። ወይ ሓወይ። በዚ ሕጂ በዚ ድሕረይ ኣጋጣሚ ቢኬር ገልጠምጠም ይሽብል። እዎ። ኣዋልድ ንሓድሕደን እየን ተባኢሰን ዝኾነ። እዎ፣ ኖ፣ ኖ። ጽቡቕ ሕልሚ፣ ኣነ ኣይጸላእኹን። ከምኡ እዩ ተጋጊና ዳስ ዳስ ንዘውር ነርና ሕጂ። ኣነ ንስኻ ንደርፊ ኣይምልከተናን። ስቕ ኢልካ። ዝመጽእ ዘሎ ደራፋይ ገለ ይምልከተና እዩ፣ ምድራፍ ግን። ብጣዕሚ ጽቡቕ። እወ፣ ካብ ኮሜድያን እስከ ኣብ ሜዳ ዝነበሩ ይርይሐኒ እዩ፣ የኸይፈኒ እዩ ትብሎ ኣለካ ዶ? ኩሎም፣ ኩሎም በዓል ወዲ ሻውል ተረዲኻና፣ ኩሎም፣ ኩሎም በዓል፣ እወ፣ በዓል ወዲ ቦሮምበራስ፣ በዓል ሳንዲያጎ፣ ኩሎም፣ ኩሎም። በዓል ቢቲ ቢቲ። ክገርመካ፣ ብዘይ ቀልዓለም እየ ዝብለካ ዘሎ። ወላ ተዋሳእቲ ኮይና፣ ክንድዞም ተጋደልቲ ተዋሳእቲ ኣይኮናን፣ ዓቕሚ የብልናን። ትኽክል። ሓቀይ? ሓቂ ንምዝራብ፣ ኣነ ዳዊት እዮብ፣ ትኽክል። ክንድዞም ተጋደልቲ ዓቕሚ ዘለዎም፣ ክንድዞም ተጋደልቲ ተዋሳእቲ ኣነ ኣይኮንኩን። ወላ ናይ መድረኽ በል፣ ወላ ናይ ፊልም፣ ተዘይተጋግየ ማለት። ብትኽክል ኣለኻ። ንጽገ ዘርክብ ኣሎ፣ ንጀንደ ዘርክቦ ኣሎ ድዩ? ኩሎም ንበዓል ወዲ ፈራዳይ፣ ንኩሎም ዘርክቦም የለን፣ ሓቂ ንምዝራብ። እንድዒ ምሽ ኣሎ። በዓል ማሕጣ። ወላ ንሕና ንዋሳእ እና በዓል ማሕጣ፣ ኩሎም፣ ኩሎም። ተረዲኻኒ? ሕጂ ኩሎም ዝድነቑ እዮም። ክስቶ ክስቶ ኢልካ ትፈልየሎም ከማን ኣይኮኑን። ኩሎም ብሉፃት እዮም። ብዘይ ቀልዓለም ንንሕስያ ገለ ንከምዚ ከምስል ገለ ኢለ ኣይኮንኩን ነግረካ። ሰብኡት ተዋሳእቲ እዮም። ኣነ ዝገርመኒ ንሱ እዩ ከማን። ማራ ዝገርመኒ ሲ፣ ኣለውና እንድዮም ካብ መናእሰይ ምዕባይና ዝነበሩ ወላ ኣብ ክንዳና ዘለዉ ደረጃ ንፉዓት ተዋሳእቲ ኣለዉ። ግን እንድሕሪ ኣወዳዲርካዮም ክንድኦም ኣይመፁን እዮም ብዘይ ቀልዓለም። ትገርመኒ ኣነ ቀፃሊ ወላ ኣብ ዝኾነ ኣብ ሻሂ ድዩ ኣብ ገለገለ ቀፃሊ ከምኡ ኢለ ዕልል ክንዲ ናይ ሜዳ ተዋሳእትና ሲ ኣይንክረክብን ኢና እውን ድሕሪ ሕጂ ገለ ዲሲፕሊን ናይ ስርሖም ወላ። ኩሉ ወላ ኣብ ግዜ ምምፃእ ኣሎ፣ ምፅናዕ በሎ፣ ነቲ ስራሕ ብምፍቃር በሎ። በርከ እንተዘየፍቅርዎ ክንድዚ ዓመታት ከ ኣይምገበሩሉን ነቲ ስነ ጥበብ። ሕሰቦ እሞ፣ ካብ ግዜ ንእስነቶም ነቲ ኣርቲ ሒዞሞ ዝመፁ እዮም፣ ድልድል እዮም ንዓና። ናባና ደረከቡስ ቀሊል ዋጋ ዝኸፈሉ ኣይኮኑን። ወላ ቅርሺ ከይረኸቡስ ተሰኪሞሞ ብግንድዖም ሒዞሞ ዝመፁ እዮም ማለት እዩ። ናፅነትን ኣርትን ሒዞም ዝመፁ እዮም፣ ቀለልቲ ኣይኮኑን ማለት እዩ። ወላ ሕጂ ወላ ኣብቲ ሞያ ናይ ብሓቂ እንድሕር ደኣ ኣቲኻ ኣነ ክንድኦም ዘሎ ኮይኑ ይስማዕ። ደርፍታት እንዶ ርአ፣ ሓቂ እንዶ ንዛረብ። ደርፍታት ክንዲ ናቶም ዝጸንሕ ኣሎ ሕጂ ዓቕሚ ዘለዎ። ጥዑም እዩ እኮ ዝስራሕ ናትና፣ ዋላ ኣብዚ ናይ መናእሰይ። ይሓሜ ኣይኮንኩን ዘለኹ። እወ፣ እወ። እንተ ናይ ሓባር ድዩ ኮይኑ፣ ሙሉእ መዓልቲ ድዮም ዝጽዕርሉ ነይሮም፣ ግዜ ሂቦም ድዮም ዝሰርሕዎ ነይሮም? ክገርመካስ ገለ ፍቕሪ እዩ። ናይ ወዲ ትኹል ተተሰሚዑ ሕጂ ሲ፣ ኣነ ቁሩብ ተጥዒመ፣ ናይ ወዲ ትኹል ግበሩለይ እየ ድብል፣ ትፈልጥ ኢኻ? እወ፣ ናይ ወዲ ትኹል ግበሩለይ እየ ድብል። እወ፣ ይብል እየ ኣነ ማለተይ። ኣይስዕስዕን እየ፣ ብዙሕ ሳዕሳዕ ኣይኮንኩን፣ ግን ኣብተን ወላሃርያተይ ክመጻ ከለዋ ናይ ወዲ ትኹል ባ ግበረለይ እየ ድብል ኣነ። ሕጂ ረእዮ፣ ምሽ ኣሎ፣ ይንቕንቐካ እየ ድነግረካ ዘለኹ። ኣሎ ሓይሊ። እወ፣ ገለ ኣለዎ በቃ። ዳዊተይ፣ ስእሊ ሃተፍተፍ እንዳበልኩኻ ሕዝ። ኣብ ሕዝ እኮ የብጻሕካኒ። ሸሓኒ ምሉእ ፉል ቀሪብካ። እንታይ ደኣ ካልእ? በቃ ገባ ጽናሓለይ ደሓር ክበልዖ። ዕምባባ። ኣለኒ፣ በልዐ። ክትሕዘካ ዶ? ዓካት ክዕክተልካ? ዓክተለይ ሕራ። ወይ፣ ደሓን ገለ ዝበሃል ኣብ ኢንተርቪው ኮይና ዘለና። ምሽ ንኽድ በል። ሕራይ። ኣብቲ ናይ ዓንተይ ዕላል ክመልሰካ ዳዊት ሓወይ። እቲ ሃሳስ ዝኽርስ ኣለኒ ገለ ኢልካ ዘዕለልካኒ ነገራት ሲ፣ ንሳቶም ዶ ክኾኑ ከቶም መንቋሕቋሕታ ናትካ ናይ ኣርት? ኖ፣ ኖ፣ ሕጂ እሱ ደፊርካ እሱ እዩ ክትብሎ ኣይትኽእልን ኢኻ። ፐርከ ኣብ ልቢ ዝገበርካሉ ኢኻ ሞያ ትመርጽ፣ ዘዋጸካን ዘየዋጸካን። ማሲ ኣብ ሓደ ኣጋጣሚ ገለ ኣብ ክልተ ሰለስተ ክኸውን ገሊጸ ይኸውን እየ፣ ግን ተረፍ ክህልወካ ይኽእል እዩ። በሃላይ ተረዲእካኒ? ቀናእ ትኸውን፣ ቀናእ፣ ጽቡቕ ቀናእ ማለት እዩ። ድሓር ነቲ ሞያ ምስ ሓዝካሲ ንሳንዲያጎ ክትመስል ትደሊ፣ ንዕኡ ትደልዮ ማለት እዩ። ሽዑ ኢኻ ክትፍትሽ ትጅምር ማለት እዩ። ብቆልዓኻ ከለኻ ግን ኣነ ከምዚ ክኸውን እየ፣ ኣነ ብቆልዓይ ከለኹ ዶክተር ክኸውን እየ እደሊ ነይረ። ዶክተር ነደይ ከምኡ እየ ድብላ ነይረ። ሕጂ እንታይ እያ ትብለኒ? ቃሉ ደየተግበረ ውላድ እያ ትብለኒ። ዶክተር ኢልያስ ኣርቲስት ኮይነ። ግን ምስ ዓበኻ ናብቲ ኣርት ክትከይድ ከለኻ ናቶም ክትሪኦ ከለኻ ናይቲ ናቶም ስነ ጥበባዊ ናይ ስራሓት ክትሪኦ ከለኻ ንበዓል ማሕታ ንኹሎም ሓደ ብሓደ ከይገልጸልካ ኢለ። እወ፣ እወ። ንኹሎም በዓል ወዲ ቁስሞም በሎም፣ ጃኒ በል፣ ሕጂ ምሳና መሳርሕቲ ዘሎ እግዚኣብሔር ሂብናስ ምስቶም ክኢላታት ንሰርሕ ኣለና ማለት እዩ። ስለዚ ከዕልሉኻ ከለዉ ኮፍ ኢሎም፣ ንዓዲ ጥልያን ከይዶም ኣብ ቦሎኛ ከርእዩ ከለዉ ገለ ገለ ደሓር ኣብቲ ሞያ ምስ ኣተኻ ቀሪቦም ከዕልሉኻ ከለዉ ይምስጡኻ እዮም። መን ኣሎ እሞ ሕማቕ ተዋሳኣይ ትብል ሸው። ስለዚ ትቐንእ ምስ ኣተኻ ናብኦም ምስ ተላለኻ። ኣነ ዝያዳ ሕጂ መዓስ እየ ይመስልካ ዑደት ነይርና። ንዑደት ምስ ከድና ብሓንሳብ፣ ዕላል ደይትወዱ? ዕላል ኣይትወድን ኢኻ ይነግ። ጠባይካ ሕማቕ እዩ። ጠባይካ ሕማቕ እዩ። ሕጂ ዑደት ከድና ነይርና ምስ በዓል ወይኒ፣ ወዲ ቁስሙ፣ ወዲ ወረምበራስ፣ ገለ ንዓሰብ፣ ናይ ሰሜና ደቡባዊ ቀይሕ ባሕሪ ማለት እዩ። ዑደት ነይሩ። ኣብኡ ከምዚ ምስ ተኣከብካ ዝገብርዎ ንእሽትለይ ስራሕ፣ ምሽ? ከምዚ ከተዕርፍ ከለኻ ተዋስኦ ገለ ትሰርሕ ኢኻ። ሽዑ ዝያዳ ነዊሕ ግዜ ምስኦም ስለ ዝገበርኩ፣ ጥዑም ቡን። ብራ፣ ከምዚ ምሽ ኣለካ፣ ገለ ዓይነት ታሪኽ ኣብኡ እንታይ የሕሊፎም ኣብቲ ቦታ፣ ጓይላ ገዲፎም ክዋግኡ ከለዉ፣ ውግእ ውዳ ኣቢሎም ጓይላ ክገብሩ ከለዉ ገለ ደሓር ከምዚኦም ተዝኸውን የብለካ እምበር፣ ካብ ንእሽትለኻ ከለኻ ነዚኦም ክመስል እየ፣ ከምዚ ክኸውን እየ ገለ ኣይሕስወልካን እየ ማለት፣ ኣብ ቴሌቪዥን ኮይነስ ኣይውርፀልካን እየ። ሕጂ ኮይነ በጋጣሚ ኣትየ ናብቲ ኣርቲ፣ በጋጣሚ ምስ ኣተኹ ምስ ረኣኹ ከምዚኦም ክኸውን ኢለ ማለት። ኣብኡ ኢኻ ሽዑ ከምኦም። እወ፣ እወ፣ ከምኡ እዩ። ብጣዕሚ ጽቡቕ። ትምህሮ ከዓ ስለ ደየለስ ባህስስ ለባም ኢና ንኸይድ። ቁርቲ ኣየቕንአኩም እንዲ ኣነ። እንታይ? ትምህርቲ ምህሮ። ዋ፣ ተቕንኣና እምበር። ከማኻ ደይኮናስ ንቐንእ። በቲ ሓደ ማለት እዩ። ብኣኻ ምህሮ። ዶክተር ዲኻ ትሓተኒ ዘለኻ እንታ ድራሪ? እሞ ክንደይ ደረጃ ትምህርተይ ክንደይ ናተይ? ቁፅሪ? ብግዜ ኣነ በዛ ዝፈልጣስ ካምፓስ ኣትየ። ከምዚኣ ናይ ፈጣጥ ዓርክናሽ። ኣንታ ኣላልካ ኣለካ ኣብ መንጎ መዛነ ይኹን። ጽቡቕ። ፈጣጥ መቸም ተዛራባይ ትፈልጦ እያ። መኪና ተታሒዝና ኣነ ባይተንቲ ነበረንንሲ። ኣንቲ ነይራሃና ንእሽትለይ መኪና ናተይስ። ኣተሲእናያ ደፊእና ደፋፊእና መቸም እሱ ሒዝዋ። ሕጂ ኣብዚ ናይ ኮሮና ግዜ ሰዓት ኣሕሊፍናስ ተታሒዝና። ሕጂ ሕጊ ኸ ኣሎ። ሕጊ ኸ ተኽብር ኣለካ። መቸም የቲናያ ጽባሒቱ ኦርኒክ መላ ኣሎ። ሕጂ ደረጃ ትምህርቱ ንዕድሚና ኣይፈትዋን እዩ ፈቲሓዊ። እወ፣ ኣይፈትዋን። ወላ ስኻ ማለት እዩ። ሕጂ እቱ ምስ በለ ኣነ ኣብ ልዕሊ ኣለኹ። ሕጂ ይሓተሎስ ደረጃ ትምህርቲ ኢሎስ ኣቤት ደረጃ ትምህርቲ እንታይ ኢልካኒ? ደረጃ ትምህርቲ ኣቤት ንዓይ ከዓ ጥምተኒ ኣሎ። ንገሮ በስ እንታይ ኢልካኒ? ኣታ ደረጃ ትምህርቲ ብለካ ኣለኹ ኢልዎስ። 10፣ 10። ክንደይ ኢልካንስ? 10። 10 ጽሒፍዋ። ዕድመ ኢልዎስ፣ እ? ኣታ ዕድመ፣ ኣቤት ዕድመ ብሎስ። እንታይ ኢልካኒ? እንታይ ኢኻ ትብለኒ ዘለኻ ኢልዎስ? ኣንታ ዕድመ ብለካ ኣለኹ ብሎስ። 32 ግብራ። እ? 32። ክንደይ ኢልካኒ? እሱ ኸዓ 32። ኣነ ሕጂ ኣብኡ ኮይነ ምዝራብ ጸልየ እሱ ኸይደስ። ደገ ምስ ወፀና። እንታይ ደኣ ብደረጃ ትምህርትን ዕድመንስ ባእባእታ ተቐይርካ ብሎ። ኣታ ኣብታ ስትረስ ንዐን ኣስተውዒልካ። ሕጂ ትምህርትኻ በፂሕኻ ኢኻ ኣብቲ ኩሉ ድበፅሖስ በፂሕኻ። ኣብቲ ኩሉ ድበፅሖኻ ይበፃሕኻን እየ ነጉሓወይ። ዳዊት፣ ሕጂ ምሳኻ ብዛዕባ ናይ ዕድመ ካልእ ከይንዛረብ ዕድል ዘይገበርክዎ ነገር እወ። በርዝደይ ክልተ ግዜ ንስኻ ሓሊፍካለይ። እወ፣ በርዝደይ፣ እወ። እወ። ሳርፕራይዝ ዝገበርካኒ። ያይ፣ ኣነ ሽዑኡስ ዳዊት ማዕረ ክንድዚ ድዩ ዝፈትወኒ፣ ንዓይ ሳርፕራይዝ ገይሩኒ ገይሩ። ወይ ንስኻ ኤቪደንስ ኢኻ ትሕዝ ነርካ፣ ጭብጢ ምኾኑ። እወ፣ ንስእለኩም ነርና። ፈርቀ እንታይ ኮይኑ ኣሎ ኣብዚ ጉሩብ መሲልካ? ዕድመ ተልካስ መዓልቲ ናጽነት 31 ዓመት ገይራ። ገይራ ኣላ። ሰቦ። ንስኹም ከዓ ካብ 25 ደይ ትነቓነቑ። ሕጂ ምስኣል ጥራይ ጽቡቕ ማለት እዩ። ሓቅኻ። ብዝኾነ ግን ከምዚ እቲ ናይ በል 31 በዓል ናጽነትና ኣብ ነብዕለሉ ዘለና፣ እዚ ነካይዶ ዘለና ፕሮግራም ኣሎ። ኤርትራዊ ምዃንካ ብዘይ ዝኾነ ቃል ዓለም እንታይ ይስምዐካ? እወ፣ እንታይ እዩ መሲልካ ሄኖክ? ኤርትራዊ ኮንካስ እንታይ ይስምዓካ? ዋ፣ ዳዊት ኮንካስ እንታይ ይስምዓካ ትብለኒ ኣለኻ? ኣነ ኢለ፣ ኣነ ክብለካ ከለኹ ኩሉ ሰብ ምትእስሳር ኣለዎ ምስ ሃገር። ሃገር ቀላል ነገር ኣይኮነትን። ሃገር ተላ ኢና ንሕና ንህሉ ማለት እዩ። ስለ ዝሃለወት ኢና ዕድሚኣ ንቆጽረላ ዘለና ወይ ከዓ በዓላ ንገብረላ ዘለና። ስለ ዘላ ኢና ኣነ ንስኻ ንዕልል ዘለና። ሃገር ልዕሊ ኩሉ እዩ። ልዕሊ ሰልዲ፣ ልዕሊ ኩሉ እዩ። ኤርትራውነት ማለት ከዓ እንድዒ ኣብ ኣፍሪቃ ብኤርትራውነቱ ዘይሕበን ኤርትራዊ ኣሎ ኢለ ኣይኣምንን እየ ኣነ። ኣነ ወዲ 6 ዓመት ካብ ሜዳ መፅየ ይብለካ ኣለኹ። ወደይስ ወደይ ይብለካ ኣለኹ። እዚ ንእሽትለይ ወደይ ንዓይሲ ብኤርትራውነቱ ዝሕበን ውላድ እዩ ዘለኒ። ንዓይ ግደፎ እሞ ንኻልእ ሰብ ከዓ ከምኡ ኤርትራውነት ከምዚ ኩሉ ነገር፣ ኤርትራውነት ማለት እዚ እንታይ እሞ ከምዚ ኣብ ውሽጥና ኩርዓት ኣለና፣ ኣብ ውሽጥና ሓበን ኣለና፣ ዘይተሰዓርነት ኣሎ ኣብ ውሽጥና እየ ነግረካ ዘለኹ። ከምዚ ኖርማል ከማን ከይመስለካ ስቕ ኢሉ ኣብ ውሽጥና ዝኣተወ ነገር ኣሎ፣ ዝተሰርሐ እዩ። ብሽግር ደይሰዓር፣ ንሓዉ ዘፍቅር፣ ሕብረተሰቡ ዘፍቅር፣ ቤተሰቡ ዘፍቅር፣ ጎረባብትና ርእዮም ንሓዎም ዘየልዕሉ እኮ እዮም። ናይስ። ንሕና ግን ከምኡ ይኮና፣ ተለና ተማቒልና ንበልዕ። ኤርትራውነት ማለት ኩሉ እቲ ኣባይ ትሪኦ ነገር ናይ ኤርትራውነት ባህሪ እዩ። ጥልያን ኣይኮንኩን ወይ ከዓ ዩጋንዳዊ ኣይኮንኩን፣ ኣነ ኤርትራዊ እየ። እቲ ናይ ኤርትራዊ ናይ ኩሉ ባህሪ ድማ ምሳይ ኣሎ ማለት እዩ። ስለዚ ኤርትራውነት ከምዚ ብቃላት ከማን ዝግለጽ ኣይመስለንን። ኣይኮነን። ሪኦ ኣለኹ ክትብሎም ዝደለኻ ነገራት እወ፣ ክንዲ እወ፣ ምንታይ እወ። እዮም ኣሸገርቲ ዘለዉ። ሕጂ ኣነ ንስኻን ከነዕልል ዝገበሩና ሲ ሰማእታት ኣለዉ። ማሲ ዕድሜኦም ከፊሎም ንዓባረ እዮም ክሳብ ሕጂ እዮም ዝጋደሉ ዘለዉ። ከነብርዮም እኮ እዩ ዝግባኣና ንሕና። ግን ሃገር ተሰኪሞም ክሳብ ሕጂ ይኸዱ ኣለዉ። ኣሪጎም፣ ሓሚሞም፣ ደኺምና ከይበሉ። ካልእ ዝኾነ ሰብ ክዛረብ ይኽእል እዩ። ግን ኣብ ውሽጢ ኣቲኻ እንተሪኢኻዮ ስምዒትካ ዝትንክፍ ነገራት ኣሎ። ሕሰቦ፣ ኣነ ንስኻን ኣብዚ ኮፍ ኢልና ኣለና። ኣብ ዶባት ግን ክንደይ መንእሰይ ኣሎ፣ ክንደይ ዓበይቲ ሰባት ኣሎ። ነዛ ናጽነት እዚኣ ንምሕላው እዩ። ግዜኦም፣ ጉልበቶም፣ ናብርኦም፣ ኩሉ ነገር ከፊሎም ኣብ ዶባት ተሓጺሮም ኣለዉ። ብዓቢኡ ህይወቶም። ልዕሊ ኩሉ ህይወቶም። ነዛ ናጽነት እዚኣ ንምዕቃብ ከባቢ 20,000 መናእሰይ ተኸፊሉ እዩ። የሕዋትና ማለት እዩ። ነዛ ናጽነት እዚኣ ንምምጻእ ኸኣ ልዕሊ 60,000፣ ልዕሊ 70,000 ተኸፊሉ እዩ። መዓት ስንኩላን። ኣብዚ ሃገር እዚ ቀሊል ደም ኣይኮነን። ንሃገሩን ንመሬቱን ንናጽነቱን ዝተጋደለ ቀሊል ኣይኮነን። ወዲ ስዉእ ዝተሰወኣላ ሃገር እያ እዚኣ። ስለዚ ናጽነት ማለት ብኸምኡ ተለኪዕናዮ ዝሓሸ እዩ። ናጽነት ብኸምኡ ተለኪዕናዮ። ሃገር ኣይትቕርመም ኣይትሽርመም፣ ሃገር ናይ ኤርትራውያን እያ። እዛ ኤርትራ እዚኣ ናይ ኤርትራውያን እያ። በርከ ብቕልጽሞም፣ ብሓይሎም፣ ብጻዕሮም፣ ብዘይ ዝኾነ ደገፍ ናጽነት ደምጽኡ ኣያታትና ደው ኢሎም ኣለዉ። ኣብዚ ኣለዉ። ኣይዛረቡን ይኾኑ ይኽእሉ እዮም። ኣነ ቁርቁሩብ ዝገርመኒ ነገር፣ ኣይዛረቡን ይኾኑ ይኽእሉ እዮም። ከምዚ ጌርና፣ ከምዚ ጌርና፣ ከምዚ ጌርና። የለን። ሓደ መዓልቲ ግን ዝገበርዎ ምስ ሰማዕና፣ ንሕና ክንፈርሕ ኢና። ከምኡስ ንኽእሎ ዲና ክንብል ኢና ማለት እዩ። ስለዚ ኣነ ብዙሕ ብዙሕ ክብሎ ዝደሊ ነገር ኣሎ፣ ግን ናጽነት ኤርትራ ማለት ቀሊል ነገር ኣይኮነን። ቀሊል ነገር ኣይኮነን። ከምዚ ገዛ ትሰርሖ፣ ትልቕልቖ፣ ድሌትካ ሕብሪ ትገብረሉ፣ በቲ ኩርናዕ ልቺ ትገብረሉ ገለ ኣይኮነን። ኣብቲኣ ልቺ ትገብር ብፍቓድ ናይ ህዝቢ ኤርትራ እዩ። ስቕ ኢሉ ኣይኮነን ማለት እዩ። ናጽነት ቀሊል ነገር ኣይኮነን። ስለዚ ርሑስ በዓል ናጽነት ንኩሉ ህዝቢ ኤርትራ፣ ንኩሉ ህዝቢ ኤርትራን ብኤርትራ ዝሓምም ሰብን ማለት እዩ። Thank you. Thank you ዳዊት ሓወይ። ንዕኡ እዩ እቲ ዝኸበደ። ከምዚ ኣነ ከም ነዚ ክትዕልሎ ዝጸናሕካ ዝገርመኒ ነገር፣ ታሪኽ ብገለ ክትሰምዕ ከለኻ ናይ ሓደ ገለስ ጽንጽዋይ ድዩ ማለት ሲ at some point ወዲ ሰብ ከ ክንድኡ ይኽእል ድዩ ገለ ትብል። ንሱ እቲ በዓል ታሪኽ ረኺብካ ክትዕልሎ ኣብ ትፍትን እዋን ብገለ ኣጋጣሚ ገለ ኸኣ ወላ ሓንቲ ከም ደየበርከተ ገለ እዩ ንሱ ዝፈልጥ። ሕጂ እሲት ናይ ኤርትራውነትካ ድገርመኒ። ኣነ ሕጂ እንታይ ምስልካ ነግረካ፣ ኣብ ግዜ ንእስነትካ ብዙሕ ዘይርድኡኻ ነገራት ክኸውን ይኽእል እዩ። ሕጂ ብዛዕባ ክስቶ ብዛዕባ ገለ ኣይኮንኩን ዝዛረበካ ዘለኹ፣ ኣነ ስምዒተይ እየ ዝገልጽ ዘለኹ ናተይ። ኣብ ግዜ ንእስነትካ ዘይርድኡኻ ነገር ቁሩብ እንዳዓበኻ ክትከይድ ከለኻ እንዳለበምካ ግን እቶም መናድቕ እንዳተረድኡኻ እዮም ዝመጹ። ኣይዛረቡን እዮም። ንዓይ ዘዕበየኒ ዓቢ ተጋዳላይ እዩ። ንዓይ ዘዕበየኒ ማለት እዩ። ኣሕዋተይ ዝወለደለይ ኣቦ እዩ ማለት እዩ። ብዛዕባ ዝገበሮ ነገር የዕልለኒ ኢልካዮ ፈጺሙ ይዕልለካን እዩ። የዕሩኽቱ ምስ መጹ ከተዕልሎ ከለኻ ግን እዚ ምሳይ መኣዲ ዝበልዕስ ከምኡ ዝገበረ እዩ ትብል። ብዙሕ ግዜ የዕልለካ ነይረ ብዛዕባ እቲ ሰብኣይ። ዘደንቐካ ታሪኽ ዝተሰከሙ እዮም። ብልቢ እየ ዝነግረካ ዘለኹ። ጎረቤትና ኣላ፣ በጋጣሚ ኣነ ምስኦም ስለ ዘለኹ ማለት እዩ። ጎረቤትና ኣላ ስንክልቲ፣ ኣይትትስእን ኣብ ዓራት፣ እስኩጆታት ዝመልኣ እዩ። ልዕሊ 27 ግዜ ጥይት ዝኣተዋ እዩ። ዝተወግአት እየ ዝብለካ ዘለኹ። እስኩጆ ገለ ኣይኮንኩን ዝነግረካ ዘለኹ። ንመጀመርታ ግዜ ኣብ ውግእ ቢዘን ንሳ ዝደየበት ጓል እየ ዝብለካ ዘለኹ። ገለ ዓይነት ተባዕ ጓል። እዚኤን እየን ነዚ ናጽነት እዚ ዝምጽኤንኦ። በዚኤን፣ ሶሪ፣ ማለት ዋጋ ዘለዎም ሰባት እዮም ምሻለካ። ከምዚ ከፊኡ ተተባህለ ሄኖክ ሓንቲ ሕቶ ክሓተካ እየ። ዕድሜኻ ሙሉእ ገዲፍካስ ንሃገር ኣወፊ ተድብለካ ምገበርካ ዶ? ኣነ ኣይምገበርኩን፣ ኣይምኸኣልኩን። ኣነ ንባዕለይስ ኣይምገበርኩን። ከምኡ ዝገበሩ እዮም እዚኦም። ምስጋና እዩ ዝግብኦም። ስለዚ እንቋዕ ነዚ ኣምጻእኩምልና፣ እንቋዕ ከኣ ብህይወት መጻኹም። እቶም ዝተረፉ ኣምላኽ ይቀበሎም። እስኹም ከኣ ከይኣረግኩም ከለኹምሲ ታሪኽኩም ንገሩና። ከይተኣለኹም ከለኹምሲ ታሪኽኩም ንገሩና ጥራይ እየ ድብል ኣነ። ንኹሉ ህዝቢ ኤርትራ ድማ ምናልባት ክጽልመት ይኽእል እዩ፣ ቁሩብ ጸልማት ክህሉ ይኽእል እዩ፣ ብርሃን ከም ዘሎ ግን ርግጸኛ እየ። ብዝኾነ ዕድመ ኣኽቢርካ ኣብዚ ኣብ ብሩኽ ቲቪ ኣብ ብሩኽ ሾው መፂኻ ናይ መበል 31 በዓል ናፅነትና ተሳታፊ ምዃንካ ዳመስገንኩ ዳዊት ሓወይ። ካብ ብሩኽ ቲቪ ዝመፀትካ ህያብ እየ ክህበካ። እሺ። እዚኣ ንሓውኻ ዳዊት ሃቦ እዮም ኢሎምኒ። እሺ። ግን ገንፅላ ኣብዚኣ። ባንዴራ ኤርትራ። ኩርዓተይ ኢልካ ተዕልላ ፅናሕካ። ዋ ዋ ማሲ፣ ቴንክ ዩ፣ ብጣዕሚ ቴንክ ዩ። ቴንክ ዩ፣ ብጣዕሚ የመስግን ናይ ብልበ። ምሻሎ ከምዚ ልዕሊ ገንዘብ እዩ እዚ ምሻሎ። ባይዘወይ ከምዚ ብዛዕባ ታሪክ ህይወትካ ምዕላል ገለ ኣብ ካልእ ግዜ ገለ ንገልፆ ንኽእል ኢና ምሻሎ። ኣነ ኣትሊስት ነቲ ፋዘርሲ በቲ ጎኒ ይገብረሉ። ነዚኣ ክብል እንዲ ተሰዊኡ፣ ስለዚ በቲ ጎኒ ይገብረሉ። ቴንክ ዩ፣ ብጣዕሚ እየ ዘመስግን። ቁሩብ ስምዒተይ ተንኪፍካኒ፣ ሶሪ፣ ካልእ ትጸብየ ነይረ። ቴንክ ዩ። ዳዊት። ቴንክ ዩ። ቴንክ ዩ። ደጊመ ደጋጊመ ኣብ መላእ ዓለም ኮይንኩም መደብና ትከታተሉና ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘቡ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው ብምኽንያት መበል 31 በዓል ናጽነት ኢና ነኽብር ዘለና። ምስ ዝተፈላለዩ ስነ ጥበባውያን ሓጺር ጻንሖት እንዳገበርኩ እየ። ኩሉ ግዜ ምርጫና ብሩኽ ቲቪ ይኹን። ሰናይ ጻንሖት። ክምክር ኢለኒ መሪር ጠኒሰ፣ ንዓኺ ክነድቕ ኣነ ፈሪሰ።